كاب إريتريان ميديا نيتورك نزعلت استدالوت زينانهو فلما أرستاتو منستر مريت ماين أكبابن أب معكابن مسسانن أكبابي زيغاتات إجامهم كعززو صويعو كالات عنا نوس دبا قل علو أب كنكن نفس طرات عبياستوات أوي قبرالوها هو حاط بوليتيكاوي عمارات حساب حزب تግራይ كم زي انصبارق يقبر كم زلو تغليصو أبدوب أفريقيا زي حقاوي حدن انسساتات زي قدام نمكتا قرن حريش ناي مكاب سرحات يكاين الله منقست بريطانيا ناي مبعتا درجة أبيات تمرتي قبو سرعة ممهرن مستمهرن كجمر أفكيدو زرزراتي قدسال أكبابي بقبو تعاقبون ساسينون ولورتات متان كستغاغر نفس وكف زيغا اجامو خبركتن بلعل نقحات كساتفن منستر مريت ماينا أكبابن بمخنيات حموشتا سنة قراوي معالتي أكباب تصويعهم تمنستر يعمل اختو أبزعمة معقابن مسسانن هيوتاوي بزحنة بزبل تيما نمبل 47 عمد استذكرت قراوي معالتي أكبابي علمنا مليونات سبات بلبدا كورونا فيروس أبزلك كفلون أما يتاشحات أبزق الزفلون زلو هموت بتحدي دك سباب لعلي تفترو زورو دو زلو برسات أبزاي دلو دما بتخالق تذكر مهلاوا كابتوم زحالفة عمتات فولي كم زقبرا قليسوهم نبلعهم مقبين نتكامل مدهانيت الناس تنفسو عير النسات يوم ماين ننبرو له كليمان هيوتاوي بزحنة زلقاسلنا تعدلتي تفترو مخانهم تقصت ملختي تحكز زخوينو خبكع دك سبنا تفترو بكند زحب حبوان بوحلولن وحسن عقباب زتكاملون سسعب زمالون فنون عقباب كبرسوان كعنوان كم زرايو بمتكاس مزبال بهرياوي ميزان علمنان مصنات حيالو عليتات هيوتاويانن صعبينات ناتو مخانو مابريهم منستر مريت ماينا كبابنا سعبو بمسألة مصنعتات اب عالمنا كاب زركبو لعلي 8 مليون عليتات انسساتات ناتكلتن اتوم 1 مليون اب هاجرناون كابتوم زاغي تلليوم زلو استات 3062 عليتات هيوتاويان اتوم 31 حدقا مصنات انصلاليوم كم زلو بمتكاس ندحنة عقابنا كبابي بحفشا نعقابن مسسانن هيوتاوي بزحنة دما بفلاي بدرجة هاجر زوسر زلو سقمتتات اتبابعتو كوان تخونو تريفنا زلو عمام جن درماس لزخونه زيغاتات نقوح تساتفهم كعززو ازخاخيرهم أبنو صبا قل على زركبات كالاتعنا أب معقاب تعنا زيغاتات بحفشا أب كنكن نفسه تراد ما بفلاي عبي استواصوي قبرالوها حلافي تكالات عنا تنوس زوبا نرس محمود أحمد نيرين بزابا حبريتا تعنا ديتاتن عشلاتن نموحاس ذا كايدو تصعق قوسقواسات أب مبراح نقحات حبرتسب صبغ وسيت كم سرخبو تقيسو أدمع النت مدبات كتابت نايزمر آيا كم زخونا قليسوهم نرس محمود أسعيبو شفنا نايتي أب كل تشحن 19 استخايدة وفري معدال فيتامين A 100 ميتاويت ناي كتابة سراي حمام أنكس دما أستات 9 ميتاويت منبارو كم أبنت بمتكاس نبدو سيت زي زبصح وهدات بزل على كسر حلوات زخاخيرهم أب كل تشحن 19 أب تكالات عنا نايستقالا قلا نفسه صرات بزحي مستقد ميوز نبر عمد كنت أطرن كله بأستات 3 ميتاويت عبيت كم زرعي تقيسو دما أب زي لبدا كورونا فيروس نمكل خال ناي منكسقاس قدب تغيرو لزل وان نفسه صرات تزدلي ناي تنقاقي قطعتات مالين تعن انككتا تلاتلابيو أب نوس زباق قل علو كلتا ماكلات عنان 3 مدبرات عنان اللوا نا بزيناتات وصا خنسقار حزباو ويان حرنة تግራይ ህወሓት بمخنيات عسرا قنبوت مودا سرعة درق زوصو مقلتي ፖለቲካዊ አማራጭ ሐሳብ ህዝብ ትግራይ ዘይን ጸባርቀን ሐላፍነት ዝጎደሎን ምኻኑ አባል ትግራይ ብልጽግና ፓርቲ አቶ ነቢዩ ገሊጾም ንሱን መግለጺ ህወሓት አመልኪቶ አብዛሃ በርኢቶ እቲ መግለጺ ህወሓት ንህዝብ ትግራይ ከቅርቦ ዝኽእል ጠቃሚ ሐሳብ ከም ዘይብሉን ተስፋ ከም ዝቆረጸን ዘመልክት ኢሎም አቶ ነቢዩ ብተወሳኺ ህወሓት ንባዕሉ አምባገነን ምኻኑ ብምጥቃስ ንፌደራላዊ መንግስቲ ኢትዮጵያ በአምባገነንነት ክወቅሶ ከም ዘይክእል ሓቢሮም ኣብ ኢትዮጵያ በደረጃ ሃገር 5 ቢልዮን ፈልሲ ናይ ምትካል መደብ በቀዳማይ ሚኒስትር አብይ አሕመድ በ5 ሰነ ኣብ ሐዋሳ ተጀሚሮም
ቀዳማይ ሚኒስተር አብይ አሕመድ ኣብቲ እዋን ኣብ ዘስምዑ ቃል ኩሎም ፖለቲከኛታት ዘለዎም ናይ ራእያ ፍልሊ ንጎኒ ገዲፎም ንደገፍቶም ኣብዚ መደብ ከሳትፉ ፀዊዖም እዚ ፈልሲ ናይ ምትካል ሃገራዊ መደብ ኣብ ዝተፈላለያ ክልላት ኢትዮጵያ እውን ብኣመሓደርቲ ተን ክልላት ተመሪሑ ይካየድ ምህላው መራኸቢ ብዙሃን ኢትዮጵያ ሓቢረን ዓሚ በዚ መደብ ካብ ዝተተኽለ ልዕሊ 4 ቢልዮን ፈልሲ ልዕሊ 80 ሚእታዊት ከም ፀደቐ ይገላጽ ኣብ ኢትዮጵያ ደቡብ ክልል ሰልጤ ኣብ ዝተባህለ ወረዳ ትነብር ኣደ 4 ዕሸላት ተገላጊላ እታ ዘይነብ ሸምሱ ዝተባህለ 30 ዓመት ዝዕድሜ ኣደ ብመጥባሕቲ እያ ተገላጊላ እቶም ሓደ ወድን 3 ኣዋልድን ዝኾኑ ደቃ ድማ ኣብ ጽዑቕ ጥዕናዊ ኩነታት ከም ዝርከቡ ሓካይም ገሊጾም ኣብ ዝሓለፈ ሰሙን እውን ሓንቲ 65 ዝዕድሜ ኢትዮጵያዊት ኣደ ነፍሰ ጾር ምዃና ከይፈለጠት ወዲ ከም ዝተገላገለት ይዝከር ፕሬዚደንት ኣሜሪካ ዶናልድ ትራምፕ ዳግማይ ኣብ ዘካየዶ ፕሬዚደንታዊ ውድድር ክዕወት ዘሎ ተኽእሎ ጸቢብ ምዃኑ ኣብቲ ሃገር ዝተኻየዱ ትንበያታት ቅድመ ምርጫ ገሊጾም ሓደ ካብዞም ትንበያ ቅድመ ምርጫ ዝገበሩ ትካላት ኣብ ግዝኣት ኦሃዮ ኣብ ዘካየዶ ገምጋም ሕጹይ ሰልፊ ዲሞክራት ጆ ባይደን ኣብ ልዕሊ ትራምፕ ጸብለልታ ከም ዘርአየ ይጠቅስ ግዝኣት ኦሃዮ ፕሬዚደንት ዶናልድ ትራምፕ ዝለዓለ ድምፂ ክረኽበለን ይኽእሉ ተባሂለን ካብ ዝተገመታ ግዝኣታት ሓንቲ እያ ዓሌታዊ ቅትለት ኣፍሪቃዊ ኣሜሪካዊ ጆርጅ ፍሎይድ ከምኡውን ብሰንኪ ለበዳ ኮሮና ቫይረስ ኣብ ኣሜሪካ ዘጋጠመ ሞትን ሽቕለት ኣልቦነትን ንተቐባልነት ፕሬዚደንት ዶናልድ ትራምፕ ካብ ዝነከዩ ረቑሒታት እቶም ቀንዲ ምዃኖም እዩ ዝገላጽ መንግስቲ ብሪጣንያ ከም ኣካል ዘካይዶ ዘሎ ምፍኻስ ለበዳ ኮሮና ቫይረስ ንምቁፅጻር ኣንቢርዎ ዝጸንሐ እገዳታት ካብ ሓደ ሰናት ሒዙ ናይ መባእታ ደረጃ ኣብያተ ትምህርቲ ግቡእ ስርዓተ ምምሃርን ምስትምሃርን ክጅምርን እኳ እንተፍቀደ መብዛሕትኦም ወለዲ በቲ ኣብቲ ሃገር ዘሎ ልዑል መጠን ለበዳ ብምስጋእ ዛጊት ን5 መዓልቲ ደቆም ናብ ኣብያተ ትምህርቲ ከም ዘይለኣኹ ተገሊጹ መንግስቲ ፈረንሳውን ካብ ሓደ ሰናት ሒዙ ኣብያተ ምግብን መስተን ክኽፈት ከፍቅድ እንከሎ ሓያሎ ካልእ ወሃብቲ ኣገልግሎት ብሕታዊ ትካላትን ማሕበራዊ ምርሓቕ ብዘኽብር መዳይ ክኽፈታ ኣፍቂድሎ ብኻልእ ወገን ኣብ ኣህጉር ኣፍሪቃ ብለበዳ ኮሮና ቫይረስ በቐዳምነት በኣሉታ ተጸልየን ካብ ዘለዋ ሃገራት ኣብ ዝኾነት ቱኒዝያ ከም ኣካል ናይቲ ካብ ዝሓለፈ ሰሙናት ሒዛ ከተካይዶ ጀሚራ ዘላ ምፍኻስ ተነቢሩ ጸንሐ እገዳታት ናይ ካልኣይ ደረጃ ኣብያተ ትምህርቲ ማሕበራዊ ምርሓቕ ብዘኽብር መዳይ መስርሕ ምምሃርን ምስትምሃርን ተጀሚሩ ኣብ ቱኒዝያ ልዕሊ 1,000 መልከፍትን ኣስታት 50 ሞትን ከም ዝተመዝገበ ጸብጻባት ጥዕና የነጽሩ ኣሜሪካ ካብ ሩስያ ናብ ሃገራት ኤውሮጳ ባህርያዊ ጋዝ ንምዕዳል ኣብ ዝህነፅ ዘሎ መስመር ኣብ ልዕሊ ዝነጥፋ ዘለዋ ኩባንያታት ኤውሮጳ ተወሳኺ እገዳ ከተጽድቕ ከም እትኽእል ጠንቂቓ እቲ መስመር ንጸጥታ ኣስጋይ ምዃኑ እትገልጽ ኣሜሪካ ኣቐዲማ ኣብ ልዕሊ ተን ኩባንያታት ህንፃ እገዳ ከም ዘጽድቐት ጸብጻባት ይገልጹ ይኹን እምበር ህንፀት እቲ መስመር ንምትዕንቓፍ ዝውሰድ ዘሎ ስጉምትታት ፖለቲካዊ ድፍኢት ከም ዘለዎ እትወቅስ ሩስያ ንምዝዛሙ ብውልቃ ትሰርሕ ከም ዘላ ገሊጻ ኣላ እቲ ብኖርድ ስትሪም 2 ዝፍለጥ ንባሕሪ ባልቲክ ሰንጢቑ ዝሓልፍ መስመር ሕፅረት ጋዝ ሓያሎ ሃገራት ኤውሮጳ ብሓፈሻ ናይ ጀርመን ድማ ብፍላይ ከቃልል ከም ዝኽእል ይእመት ተኾነ ግን ኣሜሪካ እቲ መስመር ንሃገራት ኤውሮጳ ብጉዳይ ሰደድ ባህርያዊ ጋዝ ጽግዕተኛታት ሩስያ ዝገብረን ምዃኑ ብምጥቃስ መስርሕ ህንፀቱ ደው ከብል እያ ከተጠንቀቕ ጸኒሓ ጀርመን እትርከበን ሃገራት ኤውሮጳ እቲ መስመር ክዛዘም ዘለወን ደገፍ ብምግላጽ ንመጠንቀቕታ ኣሜሪካ ከም ዝነጸግኦ ይዝከር ህንፀት መስመር ኖርድ ስትሪም 2 ካብ ኣሜሪካ ባህርያዊ ጋዝ ዝዕድጋ ዘለዋ ሃገራት ኤውሮጳ ዕዳገን ናብ ሩስያ ክቕይራ ዕድል ክፈጥር ዝኽእል ብምዃኑ ንኣሜሪካ ቁጠባዊ ክሳራታት ከም ዘስዕበላ ክኢላታት የመቶ ብዘካዚ እቲ መስመር ሩስያ ኣብ ልዕሊ ካልኦት ሃገራት ኤውሮጳ ጽልዋ ከተዕቢ እወንታዊ ተራ ከም ዝህልዎ እቶም ተንተንቲ ብተወሳኺ ይገልጹ ኣስታት 160 ኪሎ ሜትር ዝንውሓቱ መስመር ኖርድ ስትሪም 2 ኣብ መፋረቕ 2020 ክዛዘም ትጽቢት እኳ እንተነበረ ብሰንኪ እገዳ ኣሜሪካ ከም ተደናጎዩ ዝግላጽ ፕሬዚደንት ሩስያ ቭላድሚር ፑቲን እቲ መስመር ኣብ ቀዳማይ ርብዒ ዓመት 2020 ስርሑ ብወግዒ ክጅምር ከም ዝኽእል እዩ ዝእመት ኣብ ደቡብ ኣፍሪቃ ዘይሕጋዊ ሃድን እንስሳታት ዘገዳም ንምዕጋት ቀርኒ ሓሪሽ ናይ ምእካብ ስራሕት ይካየድ ኣሎ በቲ ኣብ 3 ሃገራውያን ሕዛእትታት ዝካየድ ዘሎ ስራሕ ተቆጻጸርቲ እንስሳታት ዘገዳም ብዓሰርተታት ናይ ዝቁጸሩ ሓሪሽ ቀርኒ ብምቑራጽ ነቶም እንስሳታት ንዘይሕጋውያን ሃደንቲ ኣገዳስነት ከም ዘይህልዎም ገይሮሞም ኣለዉ እቲ መስርሕ ብኪላታት ጥዕና እንስሳታት ተሰንዩ ይካየድ ከም ዘሎ ተጣበቕቲ ኣከባቢ ይገልጹ
ተቆጻጸርቲ እንስሳታት ዘገዳም ደቡብ አፍሪካ ካብ ዝሓለፈ 3 ዓመታት ነዚ መስርሕ ድሕሪ ምጅማሮም መጠን ብዘይ ሕጋዊ ሃደን ዝቕተሉ እንስሳታት ዘገዳም ብልዑል መጠን ከም ዘንቆልቆለ ይገልጽ። ሓራምስ ሓሪሽን ካልኦት ሓያሎ እንስሳታት ዘገዳም አፍሪካ አካላቶም ንምውሳድ ብዝግበር ዘይ ሕጋዊ ሃደን ሓደጋ ምጽናት የንጸላልዎም ከም ዘሎ ይሕባር። በመሰረት ጸብጻባት 1 ኪሎ ቀርኒ ሓሪሽ ኣብ ዘይ ሕጋዊ ዕዳጋታት ሃገራት ምብራቃዊ ኤሽያ ክሳብ $60,000 ከም ዝሽየጥ ይፍለጥ። እቲ ዘገርም ቀርኒ ሓሪሽ ካብ ጽፍሪ ወዲ ሰብ ዝፈሊ ዝኾነ ባህርያዊ ይኹን ኬሚካላዊ አቃውማ ዘይብሉ እኳ እንተኾነ ኣብ ሃገራት ኤሽያ ብሓፈሻ ኣብ ቻይና ድማ ብፍላይ ከም መሰረታዊ ባእታ ባህላዊ ፍወሳ ከም ዘገልግል ይሕባር። ዘኸበርኩም ተኸታተልቲ ኤሪትሪያን ሚድያ ኔትወርክ ዜና ቅድሚ ምፍጻም ኣርስታቱ ክደግመልኩም። ሚኒስትር መሬት ማይን አካባቢን ኣብ ምዕቃብን ምስሳንን አካባቢ ዜጋታት እጃሞም ክዕዝዙ ጸዊዑ። ትካላት ጥዕና ንኡስ ዞባ ገልዓሎ ኣብ ክንክን ነፍሰ ጡራት ዓብይ ኣስተዋጽኦ ይገብራ ኣለዋ። ህወሓት ፖለቲካዊ ኣማራጺ ሓሳብ ህዝቢ ትግራይ ከም ዘየንጸባርቕ ይገብር ከም ዘሎ ተገሊጹ። ኣብ ደቡብ አፍሪካ ዘይሕጋዊ ሃደን እንስሳታት ዘገዳም ንምግታእ ቀርኒ ሓሪሽ ናይ ምእካብ ስራሕቲ ይካየድ ኣሎ። መንግስቲ ብሪጣንያ ናይ መባእታ ደረጃ ኣብያተ ትምህርቲ ግቡእ ስርዓተ ምምሃርን ምስትምሃርን ክጅምር ኣፍቂዱ።